ሰላማት፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዘለዉ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማዕ። እሺ። እሺ፣ ከምኡ እውን መለስ ዜናዊ ብህይወት። ካብ ዝመውት ዓመታት ዝገበረ ቀዳማይ ሚኒስተር መለስ ዜናዊ። እሺ፣ ከምኡ እውን ዶክተር ኣብይ ዝበሎ። ሰላም የለም፣ ሰላም መቅደም አለበት፣ መሰራት አለበት የሚል በተለያየ መንገድ ኮንሰርን ተነስቷል። እሺ፣ ከምኡ እውን ንዓኹም ከዘናግዑን ከህድሱን ዝኽእሉ ቪድዮታት ተዘጋጅዮም እኒኡ። ካብ ሃፍታም ስድራ ቤት ክትውለድ ከለኻ፣ ወዲ ሃፍታም ክትኾን ከለኻ ለሎ መቐረት ኣነ ይፈልጦ እዩ። ምኽንያቱ እንዳሰሓቕና ኮሪናኻ። ኣብ ኢትዮጵያ ሲ ክንደይ ሃገራት እኒዋ? ኣብ ኢትዮጵያ? እወ። 19። ምስ ዜናታት እዚ ሰዓት ጋዜጠኛ በጎይ። ፈለማ ቀንዲ ርእስተ ዜና። ኣብ ናይ ጾምን ስዕረትን ዘለዉ ጸብሕታት ከቢድ ፍሕፍሕ ተፈጢሩ። ኮነሬል ሽሮ ድማ ኣብ ጫፍ ትዕግስቲ ከም ዝበጽሐ ምንጭታትና ሓቢሮም። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ግን ነዛ ቻናልና ሓደሽቲ ሰባት ኣለኹም ዶ? ኣለኹም እወ። ሳብስክራይብ ጌርኩም ዶ? 3 ሰከንድ ኣለዋኹም። ሳብስክራይብ ጌርኩም ዶ? ጽቡቕ። ሕዚ ንኸይድ። ይህንን ቪድዮ ብለህ ለቀቅ። ስማዕ ትኾርጫጭ። ኾርጫጭ። ኣታ ጨጉረይ እምበር ሓንጎለይ መኣስ ቆርጭጩ። ማለት? ንሕናሲ ከማኻ ኢድና ኣይንዝርግሕን ርእስና እምበር። ኣይ፣ ስቁልክማ ኸዝና ኸዝግበሪ። እንታይ እዚ? ቸኖ። እንታይ ቸኖኸ? 100። ዋይ ደርከበ። ዋላ ብልቃሕ ኣይደሓዝዮ ኒግረይ። በዓለገ፣ ነውራም በዓለገ። እዛ ምልመነካ ኣይትነነካ ግን ኬቢ ሓቂ ሓደ ካማ እንዳሰሓቅካ ስኸለ ናብቲ ልማን ከይትኣቱ ንሸን ኣይዳ ቀይር ኣብል ዕጽፈል ንሸ ከይትወስደካ ኢለ እየ። ከም ሓሳብ ይደኩኖ ከም ሓሳብ። እስቲ ንቕጽል። እሺ፣ ውሽማን ዓሻ ውላድን። እስቲ እዚ ቪድዮ ሓቢርና ንረዮ። ሄሎ። ስማዕ እንዶ ባባ። ሄሎ። ትማልስ ምስ ማማ እንታይ ኢኹም ትገብሩ ነርኩም ኣብቲ ዓራት? ዋ፣ ኣንታ በላይ፣ ኣብ ቅድሚ ቆልዓ ኣንታ ነውሪ እንድዩ። እንታይ ዝወደይ? ቤንዚን ወዲኣ እየ፣ ቤንዚን ይመልአላ ነይረ። ቤንዚን ወዲኣ። ቤንዚን ክትውድእ እንታይ ማለት? ትማሊ እኮ እዩ ንስኻ ንስራሕ ምስ ከድካ ባባ በረሃ ይመልእላ ነይሩ። በዓለገ፣ ነውራም በዓለገ። ሓደ ሓደ ግዜ ጽቡቅ እዩ ዓሻ ውላድ። ሓደ ሓደ ግዜ ሓቀኛ ተዛራቢ ዝኾነ ሰማ ንብዙሕ ብጣዕሚ ጠቕሚ ኣለዎም እዮም እዞም ሓቂ ዝዛረቡ ሰባትማ። ዓብዪ ጠቕሚ ኣለዎም። ሓቀ ማለተይ ንነብስኻ ጽቡቕ፣ ንኸባቢኻ ዘሎ ጽቡቕ፣ ንኹሉ እዩ ጽቡቕ። ኣይመስለኩምን ደቅኖ? እስቲ ዘለኩም ሓሳብ ድማ ኣብ ኮመንት እናቐመጥኩምና እንዳቐጸልና። ምስ ዜናታት እዚ ሰዓት DW ዜና። በጎይ። ፈለማ ቀንዲ ርእስተ ዜና። ኣብ ናይ ጾምን ስዕረትን ዘለዉ ጸብሕታት ከቢድ ፍሕፍሕ ተፈጢሩ። ኮነሬል ሽሮ ድማ ኣብ ጫፍ ትዕግስቲ ከም ዝበጽሐ ኮነሬል ሽሮ። ምንጭታትና ሓቢሮም። ሓቢሮም። ንዝርዝሩ ሪፖርተርና ትቡርቶ በለኽሎኽ ከም ዝስዕብ ኣሰናዲእዎ ኣሎ። ጀነራል በርገር ኣብ ልዕሊ ኮነሬል ሽሮ ዝገብሮ ዘሎ ትንኮሳታት ንተዓዘብቲ ዓብዪ ስግኣት ኮይኑ ይርከብ። ኮነሬል ሽሮ ዋላ እኳ ብርክት ዝበሎ ደገፍቲ እንተሃለውዎ፣ ጀነራል በርገር ብዝተዓጠቖም ከበድትን ዘመናወት ኣፅዋራት ኣብ ልዕሊ ኮነሬል ሽሮን ደገፍቱን ዓብዪ ራዕዲ ፈጢሩ ይርከብ። ጀነራል በርገር ሽሮ ሓደን ንመጨረሻ እዋን ካብዛ ምድሪ ከጥፍኦ እየ ብምባሉ ኣብ ትሕቲ ኮነሬል ሽሮ ንዝርከቡ በዓል ኩነር፣ ቃርያ፣ ጻዕዳ ሽንጉርትን በርበረን ጨውን ዝኣመሰሉ ሓይልታት ንዝፍጠር ኩነታት ንምብዳህ ምድላዋት ወጊኖም ከም ዝርከቡ ጸብሒ ድለኽ ገሊጹ። እዚ መንጎ ኮነሬል ሽሮን ጀነራል በርገርን ኣንጸላልዩ ዘሎ ወጥሪ ኣብ መንጎ ናይ ስዕረትን ናይ ጾምን ዘሎ ጸብሕታት ክረጋጋዕ ናብ ዘይኽእል ደረጃ በጺሑ ከም ዘሎ DW፣ MTV ምስ ዓበይቲ ሚድያታት ዓለም እናጸብጸበኦ ይርከባ። ይርከባ። ማርያምን ሞራል ኣይግቦን። እሺ ነዚ ሞራል ኣይግቦን ዶ? ሞራል ናይ ብሓቂ ሞራል። ላይክ ኢልና ኣለና ወድኖ። ከምዚ ዓይነት ፈጠራ ዝሰርሕ ሰብ ባይዘ ክድነቕ እዩ ዝግብኦ። ሞራል ግን ክወሃቦ እዩ ዝግብኦና። እስቲ ናትኩም ሓሳብ እውን ኣብ ኮመንት እንዳቐመጥኩም ቤተሰብ እስቲ ንቐፅል። ኣብ ኢትዮጵያ ክንደይ ሃገራት እኒዋ? ኣብ ኢትዮጵያ? እዎ። 19። ኣረ በጃኻ ዘን ክልል ዲኻ ትቆፅረን ኣለኻ እየ። ካብዘን ትሽዓተ እስቲ ክልተ ፀዋዕለይ። ካብዘን ትሽዓተ? እዎ። ኦሮሞ ክልል። ክልል ይብል ኣሎ። ክልል ይብል ኣሎ እዩ። ሒዝኩም እያ። ሓንቲ ቀሪያትካ። ኦሮሞ። በቃ ትግራይ። በቃ ትግራይ። ኣይ ትግራይ እኮ ሓሳብና እያ። ኣጆኻ ትምኒታዊ ስለ ዝኾነ ሃገርና ክትከውን ተበልካ ፅቡቕ እዩ። ችግር የብልናን። ንስማዕማዕ ኢና። ኣይመስለኩም? ካብ ሓሳብ ይደቅኖ። እስቲ ዘለኩም ሓሳብ ንስኹም ግን ኣብ ኮመንት እንዳቐመጥኩምና እንዳቐፀልና ቤተሰብ። እንዳሰሓቕና። እንዳሰሓቕና። ኮሪናኻ። ኮሪናኻ። ኮሪ። እንሕማ ነው ኮሪ ክሰሓቕ መፀና። ንዓ ኮሪ። ከመይ ዲኻ ትኾሪ? እንታይ ይቐልድነት? ቤተሰብ መን እዩ ደቂቑ? ኣይትቐልድን ዶ? መን እዩ ፖስት ገይርዎ? እቲ ጥያቄ። ኮሪ እስከ ኣርኺ። በልሒ ክርትም ኢልኪ ሰሓቒ። ከምኡ ኢልኪ ክርትም ኢልኪ ሰሓቒ እስኪ። ዋዋዋዋ! መን እዩ ፖሲትዎ ወይ ዶ? መን እዩ ፖሲትዎ? ፎቶ ኢኽን ትለዓላ ነይርክን። ቪድዮ ምዃኑ እኳ ዘፈለጥኩ ነው ይመስለኒ። ከም ሓሳብ እዩ ቤተሰብ። እስቲ ንቐፅል። ኣየ መከራ ይብለና ኣሎ። ታጋጢሙ ይኾን? እስቲ እዚ ቪድዮ ሓቢርና ንረዮ። ሄሎ። ሳይሞን ዓርኪ፣ እንታይ ደኣ ፈዚዝካ ሎማዓንቲ? ዋ፣ ኣንታ ኣሉላ ሓወይ፣ ብሱር ኣነማ ተረዲእካኒ፣ መስተ ገዲፈዮ እየ፣ ሱስ ገዲፈዮ እየ፣ ብሱር ነባት ነብሰይ ነጊረዮም እየ። ሳይሞንስ መስተ ገዲፍካዮ? ኣንታ ይነግረካ እኮ ኣለኹ፣ ብሱር ኣነስ ገዲፈዮ እየ፣ ጸበል ጸበል ክሰቲ እየ፣ ክጥመቕ እየ፣ ንጹህ ሰብ ክኸውን እየ፣ ብሱር ሱስ ዝበሃልስ ገዲፈዮ እየ። ላሕላዋ፣ መን ካምነካ? ዋ፣ ኣንታ ይነግረካ እኮ ኣለኹ፣ ሕዝማ ንቤተ ክርስቲያን እየ። ቻው ዝዓርከይ፣ ቻው። ጥራሕ ጸጽቡቕ ይግበረልና፣ ቻው ዝዓርከይ። A few moments later. ይመለልካ። ሄሎ፣ ኣታ ሳይሞን ብራዘር፣ በይ ደኣ እኒኻ? ኣብ ሰፈር እኒኹ። ትማሊ እኮ እታ ቤቲንግ በሊዐያ ንጭብሰ ኣለና፣ ትመጽእ ዲኻ? ኣንታ ፈጣሪ ኣቦይ እንታይ ገይርካ? ኣበይ እኒኹም? ኣብቲ እንዳ ጃምቦ እኒና፣ ኣብቲ እኖ። በቃ መጻኹ፣ መጻኹ። እንታይ ክንብሎ ነዚ ሕዚ ቤተሰብ? እንታይ ክንብሎ ነዚ? ፈጣሪ ባዕሉ ምሕረት የውርደልካ፣ ምሕረት ይኣዘልካ ወድኖ። ኣሜን። ኣሜን በሉ። ኣሜን። እስቲ ንቐጽል ቤተሰብ። ጫት ክቀሓምዮ ሊክሳል በሃል። ዋ፣ ሃመ ገይሩ ጋዜጠኛ ዋይ፣ እንዶም ጫት ባቀሓምዮ። ጫት ልቕሕም ሰብ፣ ስማዕ ደይ፣ ጫት ልቕሕም ሰብ ክበኣስ ክናጨይ ተርእዩ ይፍለጥ እዩ። ጫት ኣከፋፋሊ ክኸውን እኒዎ ዝወዲ እዚ። ጫት ኣከፋፋሊ ክኸውን እኒዎ። ጫት ክቕሕመሉ ዝኽእል መንገዲ ብምዝግጃይ፣ ኩሉ ህዝቢ ትግራይ ፍሪ ክለሉ መንገዲ ክንፈጥር እኒኤና ኢለ እየ ልሓስብ። ምስ ናይ እንጀራ ትመጽእ ተለለ፣ ጫት ብምህላዩ ንናይ እንጀራ ብደንቢ ገይሩ ከፊት እዩ ኢለ እየ ልሓስብ ጋዜጠኛ ዋይ። እንታይ ኢኻ ትሰርሕ? ያው ኣነ ካብ መኾኒ ላብ ዝተፈላለዩ ከባቢታት ትግራይ ጫት ናምጻእኹ እየ ለከፋፍል። ኢለኩም ዶ ቤተሰብ? ተረዲኣትኒ ኣነ ካብ መጀመርያ። ተረዲኣትኒ ነይራ እያ ደቅኖ። እስቲ ሓሳብኩም እንዳቐመጥኩም ደቅኖ። ካብ ሃፍታም ስድራ ቤት ክትውለድ ከለኻ፣ እሺ። ወዲ ሃፍታም ክትኾን ከለኻ ለሎ መቐረት ኣነ ኣይፈልጦን። እሺ። ምኽንያቱ ኣነ ንጹህ ወዲ ድኻ ስለ ዝኾንኩ። ነገር ግን ደቀይ እዚ መቐረት እሱ ከጣዕሙ ብጣዕሚ ስለ ልደሊ፣ ላዕሊ ታሕቲ ኢለ ሃፍታም ክኾን እየ ልደሊ። ሕነይ ብደቀይ ክዋጻእ እየ ልደሊ። ንደቀይ ወዲ ሃፍታም ምዃን ለለዎ መቐረት ታይ ይመስል ልሓተዮም ክነግሩኒ እየ ልደሊ። ኣነ ካብ ሰኣንክዎ ደቀይ እውን ደጊሞም ክስእንዎ ስለ ለይደሊ። እስኻትኩም ኸ? ጽቡቕ ሓሳብ እዩ። ኣይጸላእናዮን። መቐረቱ ንምፍላጥ ዝኣክል እዩ። ኣጆኻ ክነግሩኻ እዮም። ናትካ ዕጣማ እዩ ክበጽሖም ኣይግባእን። ናትካ ዕጣማ ክበጽሖም ኣይግባእን ቤተሰብ። ኣይመስለኩምን? እስቲ ንቐጽል። ንስኻ በርትዕና ዘይብልካ ባይኔኻ ዑድ። ሰላም። ተጋጠማ። ሎማዓንቲ ከም ዝተለመደ ሓንቲ ሕቶ ሓተኪ እየ። እሺ። እሺ፣ ምሰላ እዩ። ነጊፋ ነጊፋ ዳሽ። ነጊፋ ነጊፋ ኒፋ ዳሽ ታይ እዩ ዲነረ? ምሰላ እዩ። ኣብ ምሰላ ታይ እያ ትነግፍ ገለ ዝበሃል የለ። እኮ ታይ እያ ትነግፍ እባ? ታይ ልንገፍ? ኣብ ምሰላ ሰሙ ዝበሃል የለይ። ነጊፋ ነጊፋ ዳሽ፣ በቃ እዛ ዳሽ ኢኺ ክትምልእያ። ኣሃ፣ ጠበጥሓ ንዒላ ድዩ ሕሩጭ ገለ ተዓይና ድዩ ትነግፍ? ኧረ ኣብ ምሰላ ከምኡ ዝበሃል ነገር የለ። በቃ እስኸሲ ሕደግያ እዛ ጓል እሞ ነጊፋ ነጊፋ ዳሽ፣ እዛ ምሰላ ብቻ መልለይ እስኺ። ኣቲ ሓወይ፣ ከምኡ ምሰላ የለ። ሕሩጭ ተተዓይና ትነገፍ። ድዩ ሓመድ ተዓይና? ዋይ፣ ኣቲ ጥዕና የብልኺ ድኺ? ጸበል። ነገረኛ ጓል። ባይ ኔኻ ዕውድ። ያው ምንም ግበር ኣይከኣልን። ካብ ነገረኛ ሰበይቲ ንሸ ምርሓቕ እዩ ዘድሊ። ካሊእ ምንም ኣማራጺ የብልኩምን ቤተሰብ። እስቲ ዓዲ ጓና ይኣኽለኒ። ኣይተሓዙለይ ቤተሰብ። ሰይ፣ ሰይ፣ ሰይ። ደስ ኣይበለኩምን ወኖም ናይ ክልቲኦም? ኣደን ወደን እዮም ዝመስሉ እኒው። ደስ ኣይብልን ቤተሰብ ወኖም? ኣየቕንኦኹምን ወኖም? ኣነ ቀንየ፣ ኣነ ቀንየ እየ ደቅኖ። እስቲ ናቕፅል። ኣርእስተ ዜና። ቁርሲ ግበሪ። ቁርሲ ግበሪ። ልዕሊ 18 ዓመት ዝገበራ ደቂ ኣንስትዮ ናይ ሓዳር ኤክስፓየር ዴት ስለ ዝሓለፈን ካብ ምንኩስና ወጻኢ ካልእ መማረጺ ከም ዘይብለን ተገሊጹ። ነዚ መጽናዕቲ ዘካየዱ መንእሰያት ትሕቲ 18 ዓመት ዘለኽን ደቂ ኣንስትዮ እውን ነዚ ፈሊጥክን ክትጥንቀቓ ይግባእ ክብሉ ገሊጾም። ንዝርዝሩ ምስ ዕድመኹም ተመኻኸሩ። በዓለገ፣ ነውራም በዓለገ። ንዝርዝሩ ምስ ዕድሜኹም ተመኻኸሩ። ጽቡቕ ሓሳብ እዩ። ደቂ ኣንስትዮ ንዓኽን እዚ ብትኽክል ታርጌቱ ናባኽን እዩ። ዕድሜኽን ተጠቐማሉ ይብለክን ኣሎና እንዳሓስክኖ ደቅኖ። እስቲ ንቐጽል። ኣታ ተመስገን፣ ኣታ ተመስገን መድሃኔ ኣለም። መቓብር። ኣታ ኣብዚ እድር ዶ ኣኼባ እኒአና ኢለካ ነይረ፣ ሱኻ ሎማዓንቲ ናዚ መልግብ ክነስርሕና ዶ ኢለካ ነይረ፣ እዚ መቃብር? እወ። ዋ፣ ኣታ መድሃኔ ኣለም ርኢኻ፣ በቃ ስሩሕ ኣይሓድጊ። ኣንጎሎ እኮ ይበጽሕና መስቀለኛ መንገዲ ሱልካ፣ ሃመይለለ ዓይኒ ቦታ ዝኾነ በቃ ሱልካ ተሓራሲ። መስቀለኛ ዓይኒ ቦታ? እወ፣ ዓይኒ ቦታ በቃ። እንታይ እሞ ንመቃብር ዓይኒ ቦታ ትብለኹም? ድኳን ዲኹም ትኸፍትሉ? ሓቁ እዩ። በዓለገ፣ ነውራም በዓለገ። ድንኳን እዩ ክኸፍት ዝመስል ኣብዚ መቃብር። ካልእ የብሉን። መስቀለኛ ኮነ፣ ገለ ኮነ፣ ምንም በቃ ተሞይትካ ሞይትካ እኮ ኢኻ ኦረዲ። ንምንታይ ማእኸል ኣዲስ ኣበባ ዘይኸውን? ኣይመስለኩምን ቤተሰብ? እስቲ ንቐጽል። እስቲ ቤተሰብ፣ ሓንቲ ሓፍትና እውን ስለምንታይ ኢኹም ሲንግል ዘለኹም ትለና ኣላ። ስለምንታይ ኢና? እስቲ እዚ ቪድዮ ሓቢርና ንረዮ። ስለምንታይ ሲንግላት ኣለኹም መስለኩም? ገሊኹም ሰኣን ክእለት ስለምንታይ ኢና ጓልኖ? ገሊኹም ከይትጥለሙ ፈሪሕኩም፣ ገሊኹም እኹል ግዜ ስኢንኩም፣ ገሊኹም ሰኣን ጸባይኩም፣ ገሊኹም ሰኣን ሃብትኩም፣ ገሊኹም ክትምንኩሱ ደሊኹም፣ ገሊኹም ዴት ሓሊፍዎ ዕድሜኹም፣ ገሊኹም ኣብ ካልእ ጭንቀት ስለ ዘለኹም፣ ገሊኹም ናብራ ሲንግል ጥዒሙኩም፣ ገሊኹም ከም ልብኹም ዝኾነልኩም ስኢንኩም፣ ገሊኹም ንፍቕሪ ሓቲትኩም ዘይተሳኸዐልኩም። ካብዚ ውጭ መቸስ ሲንግላት ተንታኒ ዲኻ ንስኻ ብስርተ? ስራሕኻ እንታይ እዩ? ስራሕኻ እንታይ እዩ ጓልኖ? ባይዘወይ እስቲ ካብቲ ዝተንተነቶ ንስኹም ኣብ ምንታይ ኢኹም ትምድቡ? ኣብ ምንታይ ዘርፊ ኢኹም ትምድቡ? ኣብ ኮመንት ክርኢ ደሊ እየ። ንቐጽል እስቲ። እንታይ ደኣ ደቂስካ ዲኻ? እንታይ ደኣ ደቂስካ ዲኻ? ኖ፣ ኖ፣ ማለተይስ ደቂስካ ዲኻ? ዋ፣ ታማ ገብር። ደቂስኩ ደኮንኩ ነውኒ ክተስኢኽኒ። ዋ፣ ነውኒ ክተስኢኽንስ ደቂስካ ዲኻ ክትብኒ መሊስኪ? ኖ፣ ኖ፣ ማለተይስ ደቂስካ ዲኻ ኢለ እኮ። ኣንታ ማን? ደቂሰ። እንታይ ክኸውን? ሕራይ በል ደሓን ደቅስ። ኣነስ ምድቃስካ ከረጋግጽ ኢለ እየ። ዝናብ፣ ብጥዕና ኣነ ደቂሰ ኣለኹ ኣይደቀስኩንሲ ጠፊእኪ ማለት ድዩ? ኖ፣ ኖ፣ እንተ ደቂስካስ ኣነ እውን ክድቅስ ኢለ እየ እምበር ብኻልእ ኣይኮንኩን። እንድሕር ድቅስ ኢልካስ ኣነ ልሓሰብ። ኣነ ኸዓ እኮ ደቂሰ እየ ነይረ። ባዕልኺ ክበራቢርክኒ። እሞ ሕጂ ክትድቅስ ዲኻ ዋላስ ተበራቢርካ ኢኻ? ዋ፣ ደሓን ዲኺ? ደሓን እያ። ደሓን እያ እንስሳ። ስራሕ ክወፍር እየ። በቃ በል ደቅስ። ኣነስ ምናልባት ድቃስ ኣብዩካ ከይከውን ኢለ እየ እምበር። ምናልባት፣ ምናልባት። ድቃስ ኣይፈልጥን። ድቃስ ትኽእል እንደለኺ ስኺ። ኣነስ ክሓተካ ኢለ እየ እምበር። ሓሳይ ዶ ወድኖ? ዋ። ሓዛይ ዶ ይትሕጉላ? እስካዕ ክንድዚማ ኣሕዋተይ፣ ደቂ ተባዕትዮ ወዳተይ፣ እስካዕ ክንድዚማ ዘይንርዳእ ክንኮን የብልናን። ክንርዳእ ብቐሊሉ ክንክእል እኒኤና። ዋ፣ ከምዚ እንታይ ገይረናና? ኣብ ምንታይ ኢና ውዒለን? ደቅኖ ኣብ ምንታይ ኢና ውዒለን እዚአን? ክስካዕ ክንዲ ዝኾንኮን የብልናን። እንዳሰምዐ ዝደቀሰ ስያ ኢሎምካ ቀስቂስካዮ ኣይሰምዕን ኣይትገብርዋ። እንዳፈለጠ ዝደቀሰ ስያ ቀስቂስካዮ ኣይሰምዕን ኣይትገብርዋ ቤተሰብ። እስቲ እናቐጸልና። ኣቲ ሰበይቲ ትሰምዒ ኣለኺ ዶ? ኣቤት። ከም ትርእዮ ዘለኺ እዙ ኣይኮነ ደስታ ኣረቂ ዋጋ 400 ደስታ። ሒዝና ንኸለና ናብዚ መርዓ። እሞ እንታይ ሕዚ? ኣብኣ ኸይድኺ ኣርባዕተ ጥቕላል ኢኺ ትሕዚ። ዋ! ዋይ ትብል። ክተምልሲ እየን ክትክልኒ እኪ። ብሓደ ትፈልጢ እየን። በቃ ኣነ ኮይንኩም ዝስዓ ኣይ። ሌላ ኣትሰእሰእ ዘለኺ ሲ ከሲርና ማይ ንመጽን እዩ ተወግዒ። ከሲርና ኣይንመጽን እዩ። ከይደቅኹማ ኣብኣ ተዋሪደ ከይተዋርድኒ ነግረኪ ኣለኹ። ኣይ በሉ ኣነ ሓንቲ ሕቶ ክሓተኩም። እሺ ሕተትኒ። ኣብ ዝኸድናዮ መርዓስ ዘይዝሰዓስዐ 200 ትሽልምዎ። እሞ እንታይ ኢኸ እዚ? ምሸለምኩሞም እባ እንታይ ይስምዐኩም? ጣዕሳ። ጣዕሳ። ኣይ ከምዚ ክኾን የብሉን። ከምዚ ክኾን የብሉን ቤተሰብ። ንሓደ ሰብ ክትሽልሞ ከለኻ ካብ ልብኻ ደስ ኢልካ ክትገብሮ እኒኤካ። ዝኾነ ይኹን ነገር ክትገብሮ ከለኻ እማ ካብ ልብኻ ክምንጭ ክኽእል እኒኤዎ። ካብ ልብኻ ደስ ኢልካ ክትገብሮ ክትክእል እኒኤካ ቤተሰብ። ኣይመስለኩምን ደቂ እንዶ? ጸኒሑ ዘጣዕሰካ ነገር ባይ ዘ ወይ ኩሉ ነገር ክትገብር ኢልካ። ዝኾነ ይኹን ነገር ዘጣዕሰካ ነገር ክትገብር የብልኩምን ቤተሰብ። ኣይመስለኩምን? እስቲ ናብቲ ዝቕጽል መደበይ ክወስደኩም። ንሱ እውን ጌታቸው ረዳ ኣብዚ ማሕበራዊ ሚድያ ኣዘራረቢ ኮይኑ እኒኤ። እስቲ ሓደ መደብ እኒኤ ተኸታቲልና ንመለስ። ያኔ እኮ ያልኩት ለመዝረፍ ነበረ፣ ግን መዝረፍ የሚለው ቃል ትንሽ ከበድ ስለሚል ለመዝረፍ ነበር ያሰብኩት። ሀብት ለመጠቀም እንኳን መንገድ ቀደም ብሎ መስራት እንዴት አልታያቸውም ብዬ ጠይቅ ነበር። ሶፍ ዑመር አጠገብ ሆኜ ሶፍ ዑመር የመሄድ ፍላጎትም አልነበረኝም። ኣብይ ኣብይ ኣሚሉ ዝሪኦ ዘሎ ብፍቕሪ ዓይኒ ተመችዎ እኒ ሓቂ ምሳኻ ብምዃኑ። መንቻካ ፈረንጆች ማየት አለብን ብሎ ከሚመጡት በስተቀር እዚህ ግባ የሚባል እንቅስቃሴ የለም። ሶ የመጀመሪያው ትኩረቴ እንኳንም አጋጣሚ ተፈጥሮ ወደ ሶፍ ዑመር ለመምጣት፣ ሶፍ ዑመርን ቅድም ጻድቃንም እንዳነሳው መልክዓ ምድር ብቻ ሳይሆን ታሪክም እንደሆነ ለማየት እድሉ እንኳን ገጠመኝ ይላል። ከሙሉ ዓለም የተሰባሰቡ የእስልምና ምሁራን ትምህርት ይቀስሙበት የነበረ አካባቢ መሆኑን ማንም ሰው አስታውሷል። የታሪካችን አካል አድርገን ተንትነነው አናውቅም። ሶ በጂኦግራፊ የምንኮራውን ያክል ታሪኩም አካላችን ነው ብለን አስበን የምንችልበት አጋጣሚ ነበረው። ሶ ይህንንም ለማየት እድሉ ስለገጠመን አይ ቲንክ ጥሩ አጋጣሚ ነው የሚል እምነት አለኝ። ከሌሎች ጋር መገናኘት እኔም ያስደስተኛል። ፈለግንም አልፈለግንም ያለፉት ፌሊየሮች ምንድን ናቸው ብለን በደንብ ስቶክ ወስደን ምናልባት ብዙ እንትን ማለት ሳይጠበቅብን ፎከስድ ሆነ ያለው ሀብት፣ ያለው ሪሶርስ፣ ያለው የህዝቡ አኗኗር ሁኔታ፣ ያለው የአየር ሁኔታ ብዙም ሳይበግረን ብዙ ለውጥ ማምጣት እንደምንችል የምናሳይበት አጋጣሚ ተፈጥሯል የሚል እምነት አለኝ። እሺ ቤተሰብ፣ ከምቲ ዝሰማዕኹሞ ይመስል ናይዚ ቪድዮ እዚ ዘለኩም ሓሳብ ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናብቲ ዝቕጽል መደበይ ክወስደኩም። ንሱ እውን መለስ ዜናዊ ብህይወት ይብለና ኣሎ። እስቲ ሓደ ቪድዮ እኒኤ ተኸታቲልና ንመለስ። ካብ ዝመውት ዓመታት ዝገበረ ቀዳማይ ሚኒስተር መለስ ዜናዊ ነብሱ ይምሓሮ። መቸም ዓሪፉ ካብ ዝበሃል ክንደይ ዓመት እዩ ገይሩ። ኣብዚ ዓመት እዚኣ ግን ተደጋጋሚ ሓንቲ ዜና ትመጽእ ኣላ። እዚ ትሪእዎ ዘለኹም ብዓዲ ዓረብ ማለት እዩ። ልክዕ ንመለስ እንዳመሰለስ ብዙሕ ሰብ ይጠራጠር ኣሎ። ገለ ሰብ እውን ናይ መለስ እቲ ሬሳሲ ኣይተረኸበን ገለ እዩ ዝበሃል፣ የለን እዩ ዝበሃል እሞ ምናልባት መለስ ዘይመተ ከይከውን ኢልኩም ትጥርጥሩ ኢኹም። ዋ እቶም ሰባት መለስ እዩ። ኣራናን ምለስ ኣብዛ ዓለም። መድሓኒታችን ጌታችን ኢየሱስ ክርስቶስ ብቻ እዩ ተመሊሱ። ምናልባት ምስ መትና ካልኣይ ግዜ ንፍጠር ከይንኸውን። ካልኣይ ግዜ ጻዕዳ ኮንካ ወይ ድማ ዓረብ ኮንካ ትፍጠር ከይክወን እቶም ኣሕዋተይ። ወይ ከዓ እንታይ ይበሃል? ከምኡ ይመስለካ? ሓደ ሰብ ዝመስሉ ሸውዓተ ሰብ ኣለዉ እዩ ዝበሃል። ሓደ ግዜ ንዓይ ዝያዳ እኳ። ሱዳናዊ ነይሩ ተሪኢኹሞ። ንዓይ ዝመስል እውን በዚ ስሪላንካ ኣሎ እዩ ዝበሃል። ምናልባት ካብቶም ንመለስ ዝመስሉ ሽዱሽተ ሰባት እዚ ሓደ ከይከውን እዞም ኣሕዋተይ መዓረይ። እሱ እቲ ሓቂ ነሽነሽ ከምኡ እዩ። ሜትና ከይንህሉ እቶም ሰባት ርግጸኛታት ዲና? እወ። መልክዖም ግን ኣይመሳሰልን። ብዝኾነ ግን እስቲ ረእዮም ብደንቢ ነሽነሽ። ርግጸኛታት ዲና እዞም ኣሕዋተይ መዓረይ? እወ። ብዙሓት ተደጋጋሚ ትሓቱኒ፣ ንባዕለይ ርግጸኛ ኣይኮንኩን። ድሓር ከዓ ከምዚ ክብድ ዝበለ ርእሲ ይፈቱ። ኖርማል ዓቕመይ ትሕት ዝበለ እዩ ንዓይ ሰላም ዝበለ። ዝምጥነካ ወይ ዘረጋግዓካ። መጨረሻ ግን ንዕኡ ምስ መስል ኢልና እነን ድማ እዞም ኣሕዋተይ። እወ። ኧረ ይመስል። ምንም እኮ ዝፈላለዮም ፓርቲ እኮ የለን። እሺ ቤተሰብ፣ እስቲ ናብቲ ናይ መወዳእታ መደበይ ክወስደኩም። ሰላም የለም፣ ሰላም መቅደም አለበት፣ መሰራት አለበት የሚል በተለያየ መንገድ ኮንሰርን ተነስቷል። ግን በግልጽ መናገር የምፈልገው ነገር ዛሬ ሰላም እንዲመጣ እንለምናለን፣ ሰላም እንዲመጣ እንሰራለን። ሰላም እስኪመጣ ግን አንቀመጥም፣ እናለማለን። የእኛ ምርጫ ምን እንደሆነ እዚህ ያላችሁ ሰዎች መገንዘብ አለባችሁ። ምርጫችን ምን እንደሆነ ካልገባችሁ መንገዳችን ለየቅል ነው የሚሆነው። ምርጫችን እንደሱ ነው። ብዙዎች ሰላም እያሉ፣ ኢትዮጵያ ውስጥ ባለፉት 100 ዓመታት ሰላም አልነበረም። አሁን ፌስቡክ እና ዩቱብ ስላለ በየቀኑ ስለምንሰማው ነው እንጂ የበዛው ሰላም አልነበረም። የአፄ ቴዎድሮስ ታሪክ ዘመቻ ነው። የአፄ ዮሐንስ ታሪክ ዘመቻ ነው። የመንግስቱም በኋላም የነበረው ሽፍታ ኢትዮጵያ ውስጥ ጠፍቶ አያውቅም። ወንበር ለማጽናትና ሽፍታ ለማሳደድ 100% የደከሙ መሪዎች ሶፍ ዑመርን ዘንግተውታል። ትርፍ ያገኘነው እሱ ነው። ሽፍታ ባህል ስለሆነ እያጠፋ ነው። በአንድ እጃችን እናለማለን ካላልን በቀር ራሱ የምንመኘውን ሰላም አናመጣም፣ አናጸናም። ሰላም ከልማት ውጭ አይጸናም። የባሌ ወጣት አሁን የጀመርነውን ስራ ካየ አይዋጋም፣ ያጓጓል ልማቱ። እኔ እንደማምነው እናንተም እንዳላችሁት የኢትዮጵያ ልማት ከጫፍ ጫፍ መሄድ አለበት። ከትግራይ ጫፍ እስከ ጋምቤላ ጫፍ መሄድ አለበት። ከትግራይ ጫፍ እስከ ጋምቤላ ጫፍ የሚሄደው ልማት ግን ዩኒፎርም መሆን አይችልም። ሁሉም ጋር ሶፍ ዑመር የለማ። ሁሉም ጋር ላሊበላ የለም። ሁሉም ጋር አክሱም የለም። ሁሉም ጋር አባ ጅፋር ቤተ መንግስት የለም። የእያንዳንዱን ከባቢ ጸጋ ለይተን አውቀን ማውጣት ስንችል፣ ያ ደግሞ ሲሰናሰል ሲደመር ኢትዮጵያን እንዳላችሁት እጅግ ያማረችና የበለጸገች ሀገር ያደርጋታል። እሺ ቤተሰብ፣ ከምቲ ዝረኣኹሞ ይመስል ናይ ሎሚ መደብና እዚኦም ይመስሉ ነይሮም። ብኻሊእ መደብ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ እዚ ተተመቺኩም ሳብስክራይብ ምግባር ግን ኣይትረስዑ። እንታይ ኢኹም ሳብስክራይብ ምግባር ትገድፉ ኣለኹም? ትርስዑ ኣለኹም ሳብስክራይብ ምግባር። ሳብስክራይብ ምግባር ኣይትረስዑ ደቅኖ። ይመችኹም። ሸር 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 ኣሰይ ሸር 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 ላይክ።